ሰላም ኣምላኽ ንዓኹም ህፃናት፣ ከመይ ቀኒኹም? ሕጂ ኸዓ መቐጸልታ ዛንታ ካብ ቃል ኣምላኽ ሒዘልኩም መፂአ ኣለኹ። ናይ ጎይታ የሱስ ክርስቶስ። ሕራይ ዶ ህፃናት? ንፉዓት። ትዝክሩ ኢኹም ሻብቲ ዝሓለፈ ጎይታ የሱስ ክርስቶስ 40 መዓልትን 40 ለይትን ከም ዝጸመ? ንፉዓት። ዳሕራይ ብመንፈስ በርቲዑ ኣብቲ ከተማ ኣትዩ ኣብ ሓደ በሪኽ ጎቦ ኮይኑ እንታይ ይገብር ነይሩ መሲልኩም ህፃናት? ብዛዕባ መንግስቲ ኣምላኽ ክምህሮም ጀሚሩ። መንግስቲ ኣምላኽ ጽብቕቲ ምዃና፣ መንግስቲ ኣምላኽ ዕረፍቲ ምዃኑ፣ መንግስቲ ኣምላኽ ብኽያት ከም ዘየለ፣ ኣብ መንግስቲ ኣምላኽ ስቅያት ከም ዘየለ፣ ኣብ መንግስቲ ኣምላኽ ሕማም ከም ዘየለ ኢሉ ንኹሎም ብዛዕባ መንግስቲ ኣምላኽ ምህሮም ነይሩ። ኩላቶም ከዓ ይሰምዕዎ ነይሮም። ንዓይ ጥራይ ስምዑን እምበር፣ ንዓይ ጥራይ ሰዓቡን እምበር፣ ኣብ መንግስቲ ኣምላኽ ማሕደር ከዳልወልኩም እየ፣ ኣብኡ ምሳይ ክትኮኑ ኢኹም ኢልዎም። ድሓር ኩላቶም ሰምዕዎ ጀሚሮም። ድሓር እንታይ ኢልዎም መሲልኩም እንደገና? ድሕር ሓደ ሰብ ኣብ ልቡ ጽቡቕ ነገር ደይብሉ ኮይኑ ኩሉ ግዜ ሕማቕ ነገር ይገብር ኢልዎም። ድሕር ኣብ ልቡ ጽቡቕ ፍቕሪ ኣለዎ ከዓኒ ጽቡቕ ነገር ይገብር ኢልዎም። ስለዚ ኣነ ፍቕሪ እየ ኢልዎም። ኩላትኩም ኣብ ልብኹም ንዓይ ኣንግሱን ኢልዎም። ኣብ ልብኹም ተቐበሉን ኢልዎም። ሽዑ ኣነ ክምህረኩም እየ፣ ኩሉ ጽቡቕ ነገር ክትፈርዩ ወይ ከዓ ክትገብሩ ኢኹም ኢልዎም ህፃናት። መሊሱ ኸዓ እንታይ ኢልዎም ህፃናት? ጥራይ መንግስቲ ኣምላኽ መጀመርያ ማለት ንዓይ ጥራይ ድለዩ፣ ንዓይ ጥራይ ኣፍቅሩ እምበር ብዛዕባ ምግቢ፣ ብዛዕባ ከብድኹም ትበልዕዎ ትሰትይዎ ኣይትሸገሩ፣ ባዕለይ ክበኩም እየ ኢልዎም። ሪኢኹም ህፃናት፣ ኩሉ ግዜ ቀዳምነት ንጎይታ የሱስ ክርስቶስ ኣብ ልብና ድሕር ኣንጊስናዮ፣ ድሕር ኣብ ልብና ኩሉ ግዜ ዓዲምናዮ፣ ንሱ ብንበልዖ ንሰትዮ ኣይንሽገርን ኢና። ሕራይ ዶ ህፃናት? ንፉዓት። ዳሕራይ እንታይ ገይሩ መሲልኩም ህፃናት? መሊሱ ጸሎት ክምህርዎም። እቲ ጸሎት ከዓ እንታይ ድምህርዎም መሲልኩም? ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ኢልኩም ጸልዩ ኢልዎም ህፃናት። ሕራይ ዶ? ትኽእልዋ ዲኹም እዛ ጸሎት እዚኣ? እስከ ብሓንሳብ ምሳይ ኮንኩም ጸልዩ። ሓደ፣ ክልተ፣ ሰለስተ። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ንፉዓት ህፃናት፣ ኩሉ ግዜ እዛ ጸሎት እዚኣ ጸልይዋ። ሕራይ ዶ? ንፉዓት። ድሓር ከዓ እንደገና እንታይ ኢልዎም መሲልኩም ህፃናት? እንድሕር ኣነ መሰረት ናይ ህይወትኩም ኮይነ ወይ ከዓ ኣነ ድሕር ኣብ ልብኹም ሃልየ ኩሉ ግዜ ቀዳማይ ንዓይ እንድሕር ጌርኩምኒ ኢልዎም። ከምዚ ንኣብነት ምሳሌ ክነግረኩም ኢልዎም። ሓደ ሰብኣይ ኢልዎም ኣብ ከውሒ ኣዕሚቑ ዝሰረተ ገዝኡ ይመስል ኢልዎም። ትሪእዎ ኣለኹም እዚ ገዛ ህፃናት? ንፉዓት። ኣብ ትሕቲኡ ትሪእዎ ኣለኹም ከውሒ ኣዕሚቑ እንታይ ገይርዎ? ኩዒቱ መሰረት ገይሩ ገዝኡ ሰሪሑ። እዚ ማለት ንዓይ ቃለይ ዝሰምዐ ወይ ከዓ ኣነ ናይ ህይወቱ መምርሒ ዝገበረ ንንዓይ ማለት እዩ። ሕራይ ዶ ህፃናት? ንየሱስ ክርስቶስ ኣብ ህይወትኩም ኩሉ ግዜ ንሱ ከም ዝመርሓኩም ቀዳምነት እንተሂብኩምዎ ማለት እዩ ህፃናት። ሕራይ ዶ? ሽዑ ትሪእዋ ኣለኹም እዛ ናይ ሰብኣይ ገዛ ዋላ ማዕበል ተመፀ ኢልዎም። እታ ገዛ ሪኹም ህፃናት ዋላ ማዕበል ተመፀ ዋላ ብርቱዕ ንፋስ ተመፀ ነታ ገዛ እንታይ ገብራን እዩ? ኣየውድቓን እዩ። ስለዚ ልክዕ ከዓ ንዓና ህፃናት ንሕና ናይ ህይወትና መሰረት ክርስቶስ ድሕር ጌርናዮ ኣይንሽገር ኢና። ሕራይ ዶ ህፃናት? ንፉዓት። ካልእ ሰብኣይ ከዓ እንታይ ገይሩ መሲልኩም ህፃናት? ገዝኡ ትሪእዎ ኣለኹም ኣብ ሕፃ ሰሪትዋ፣ ብዙሕ መሰረት የብላን። ሽዑ እዚኣ ከዓኒ እዛ ገዛ እዚኣ ድሕር ማዕበል ወይ ከዓ ንፋስ መፂኡ ይሪኢኹም ህፃናት ነታ ገዛ እንታይ ገይርዋ? ደምሲስዋ። እዚ ማለት ህፃናት ድሕር ኩሉ ግዜ ንየሱስ ክርስቶስ ደይንሰምዖ ኮይንና ከም ጎይታ ኣብ ህይወትና ተዘይንጊስናዮ መሰረትና ከዓ እሱ ተዘይኮነ ኩሉ ግዜ ናትና ህይወት ኩሉ ግዜ ናትና ህይወት ውሕስነት የብላን ማለት እዩ። ሕራይ ዶ ህፃናት? ተረዲኣትኩም ዶ? ንፉዓት ህፃናት። ድሕሪኡ ኣብ መጠረሻ እንታይ ኢልዎም መሲልኩም ህፃናት? እቲ ምሳሌ ኣብ ከውሒ ዝሰረተ ሰብኣይ ከምኡ ኩኑ ኢልዎም። እቲ ከውሒ ኣነ ኢልዎም። ኩሉ ነገራትኩም፣ ኩሉ እምነትኩም፣ ኩሉ ክእለትኩም ኣባይ ዝተሰረተ ይኹን ኢልዎም። ምኽንያቱ ኣነ ዝሕግዘኩም ኢልዎም፣ ኣነ ሓይልኩም ኢልዎም። ሕራይ ዶ ህፃናት? ንፉዓት። እንታይ ኢለኩም? ኩሉ ግዜ ኢየሱስ ናትና መሰረት እዩ። ሕራይ ዶ ህፃናት? ኩሉ ግዜ ኢየሱስ ናትና እንታይ እዩ? ከውሒ እዩ። ሕራይ ዶ? ንፉዓት ህፃናት። ኣብ መጠረሻ ሓንቲ ሕቶ ክሓተኩም ህፃናት። እንድሕር ንየሱስ ክርስቶስ ሰሚዕናዮ፣ እንድሕር ንዕኡ ናትና መሰረት ጌርናዮ፣ ናትና ገዛ ኣብ ምንታይ ከም ዝሃነፅናዩ፣ ከምቲ ናይቲ ሰብኣይ ዝገበሮ ማለት እዩ። ሓደ ኣብ ከውሒ ከም ዝተሰረተ ድዩ? ወይ ከዓ ክልተ ኣብ ሕፃ ከም ዝተሰረተ ድዩ? ወይ ከዓኒ ኣብ ገረብ ከም ተሰረተ እዩ ህፃናት? ፈሊጥኩማ? ንፉዓት ህፃናት። ከምዚኣ ቀዳመይቲ ቁፅሪ 1 ዘላ እያ። ሕራይ ዶ ህፃናት? እንድሕር ንየሱስ ክርስቶስ ኣብ ህይወትና ኣንጊስናዮ፣ ናትና መሰረት ጌርናዮ፣ ንሱ ከውሕና እዩ። ሕራይ ዶ? ከምቲ ገዛ ኣብ ከውሒ ኣዕሚቑ ዝተኳዓተ ወይ ከዓ ዝተሰረተት ገዛ እዩ። ሕራይ ዶ ህፃናት? ንፋስ ተመፀ፣ ማዕበል ተመፀ፣ ሓንቲ ኣይገብራን እዩ። ሕራይ ዶ ህፃናት? ንፉዓት። ኣብ ዝቕፅል ካልእ ዛንታ ሒዘልኩም ክመፅእ እየ ህፃናት። እግዚኣብሔር ኣቦ ኣምላኽ ፍቕሪ እዩ። ጎይታ የሱስ ክርስቶስ የፍቅረኩም እዩ ህፃናት። ቻው።